ከመይ ትኾኑ ተኸታተልቲ መደብ ኤትዩብ? ናይ ሎም መዓልቲ ከዓ ፍልይ ዝበለ መደብ ሒዘልኩም መፅእ ኣለኹ። ቁሩብ ካብቲ ናይ ዝሓለፈ መደብና ፍልይ ዝበለ ኮይኑ ብዛዕባ ናይ ኮቪድ-19 ማለት እዩ፣ ወይ ከዓ ኮሮና ማለት እዩ። ሕጂ መንግስቲ ኖርወይ ማለት እዩ ሓድሽ ደውፅኦ መግለፂ እየ ክነግረኩም። ዝሓለፈ ዓርቢ ማለት እዩ፣ ሎሚ ቀዳም እዩ፣ ፕረስ ክስታይ ሂቡ ነይሩ ማለት እዩ፣ ሓበሬታ ሂቡ ነይሩ። እቲ ሓበሬታ ከዓ እንታይ እዩ ድብል ማለት እዩ፣ መንግስቲ ኖርወይ ኣብ ዝሓለፈ ግዜያት ማለት እዩ ብምክንያት ናይ ኮቪድ-19 ወይ ከዓ ናይ ኮቪድ-19 ማለት እዩ ዳርጋ ኩሉ ቀይድታት ገይሩ ነይሩ ማለት እዩ። ኩሉ እዚ ማስክ ምግባር፣ ከምኡ ከዓ ኣንቲባክቴርያ ምጥቃም ኩሉ ማለት እዩ። ካብ ሕጂ እኒኦ ግን ካብ ሎም መዓልቲ ቀዳም ማለት እዩ ጀሚሩ ካብ ሰዓት 4 ግን ኩሉ እቲ ቀይድታት ነበረ ተኣልዩ ኣሎ ማለት እዩ። ሕጂ እዚ እንታይ ማለት እዩ? መንግስቲ ኖርወይ ማለት እዩ ነቲ ሕማም ናይ ከይላባዕ ማለት ዝገብሮ ነበረ ጥንቃቐታት ማለት እዩ። ሕጂ ዳርጋ ዝበዝሕ ሰብ ከዓ እቲ ቫክሲን ስለ ወሲዱ ዘሎ ማለት እዩ፣ ከብሎ ኣቢሉ ማለት እዩ ወሲኑ። ሕጂ እዚ ቀዳመይቲ ሚኒስተር ማለት እዩ ኣርና ሶልበርግ ማለት እዩ ብዓርቢ ማለት እዩ ስታይ ዝገበረቶ ማለት እዩ፣ ምስ ፕረስ ኮንፈረንስ ማለት እዩ ምስ ጋዜጠኛታት ዝሃበቶ ሓበሬታ ከምኡ ክስታይ ሂባ ኣላ ማለት እዩ። ሕጂ እዚ እንታይ ማለት እዩ? ናብዚ መእተዊኦም እቲ ቀንዲ ክስታይ ኣለዎም ማለት እዩ። እዚ ቤዝ ወይ ከዓ መሰረት ኣለዎም። ሕጂ እዚ ውሳነ እዚ ኣብ ትሕቲ ናይ Norwegian Institute of Public Health ወይ ከዓ ናይ ኖርወይ ናይ ኢንስቲትዩት ናይ ህዝባዊ ጥዕና ከምኡ ከዓ ናይ ኖርወይ ዳይሬክተር ናይ ጥዕና መሰረት ብዝገበርዎ መፅናዕትን ገምጋምን ተወሲኑ ዘሎ ማለት እዩ። ሕጂ እቲ መጀመርያ ክንሪኦ ከለና ኣብ ዓለም እዚ ሕማም እቲ መበገሲኡ ኣብ ቻይና ኮይኑ፣ ድሓር ከም ኤፒደሚ ኮይኑ ድሓር ናብ ፓንደሚ እዩ ከይዱ ማለት እዩ። ሕጂ ኣብ ናይ CDC ወይ ከዓ ናይ Center for Disease Control and Prevention ከም ዝገልፆ እቲ ፍልልያቱ፣ ኤፒደሚ ክንብል ከለና ዝኾነ ሃንደበት ዝኾነ ሕማም ኮይኑ ግን ኣብ ሓደ ድሩት ዝኾነ ከባቢ ወይ ከዓ ጂኦግራፊካል ኤርያ ከጥቅዕ ክእል ከሎ፣ ፓንደሚ እንድሕር ኢልና ከዓኒ ከምኡ ተላባዒ ሕማማት ኮይኑ ግን ክዝርጋሕ ከሎ ወይ ከዓ ክላባዕ ከሎ ኣብ ሃገራትን ኣህጉራትን ማለት እዩ። ሕጂ ብድሩት ግዜ ከሎ ኤፒደሚ ነይሩ ማለት እዩ፣ እዚ ኣውትብሬክ ወይ ከዓ እዚ ኮሮና ማለት እዩ። ድሓር ግን እንዳበለ ምስ ከደ ናብ ፓንደሚ ከይዱ ማለት እዩ። ሓደ ኣሸጋሪ ኮይኑ ሙሉእ ዓለም ክንደይ ሽግራት ከዓ ርኢና ንርኢ ኣለና ማለት እዩ። ሕጂ ኖርወይ ግን ብዙሕ ጥንቃቐታት ኣካይዶም፣ እንደገና እቲ ህዝቢ ከዓ ዝበዝሕ ከዓ እቲ ቫክሲን ስለ ዝወሰደ ሕጂ ኣብ ዳርጋ ደሓን ኩነታት ኣሎ ኢሎም ስለ ዝገምገሙ ማለት እዩ። ካብ ዕለት ሎም መዓልቲ ማለት ቀዳም ማለት እዩ፣ ኩሉ ክስታያት ካብ ሰዓት 4 እኒኦ ከምቲ ንቡር ተመሊሱ ኣሎ ማለት እዩ። ኩሉ እቲ ቀይድታት ነበረ፣ 10 ሰብ፣ 20 ሰብ ኢኻ ትእከብ፣ ክለባት ናይ መዘናግዒ ተዓፅዩ፣ ናይ ኩዕሶ ሜዳታት ከምቲ ድለ ሰባት ኣይከዱን ክርእዩ፣ ኩሉ እዚታት ተኣልዩ ናብቲ ንቡር ስታይ ተመሊሱ ኣሎ ማለት እዩ። ሕጂ እዚ ሓደ ክስታይ ኮይኑ፣ ግን እዚ ማለት እቲ ሕማም ጠፊኡ ማለት ኣይኮነን። ግን ገና እቲ ክስታይ እውን ኣሎ፣ እቲ ጥንቃቐታት እውን ኣሎ። ብሕልፊ ካብተን ካልኦት ሃገራት ማለት ሕጂ ኣብ ስታይ ብብዝሒ ምልባዕ ዘለዎን ወይ ከዓ ናይ ቀይሕ ስታይ ዘለዎን ሃገራት ማለት እዩ፣ እቲ ናይ ኮቪድ ሕማም ማለት እዩ፣ ስታይ እንዳበለ እንዳተጠንቀቕካ ስታይ ምግባር ማለት እዩ። ይቕፅል እቲ ኮንትሮል ማለት እዩ። ሕጂ ዳርጋ ብዙሓት ኖርዌጅያን ማለት እዩ በዚ ዝወፀ ሓድሽ ስታይ ብጣዕሚ ሓጎሶም ይገልፁ ኣለዉ፣ ዝተፈላለየ ከተማታትን ቦታታትን ማለት እዩ። ኣይ ሆፕ ከምኡ ኢሉ ከዓ ኣብ ካልእ ዓለማት ከዓ ከምኡ እንዳበለ እንዳነከይ ክኸይድ፣ ኩሉ ሰብ ከዓ ነፃ ኮይኑ ከምቲ ናይ ቀደሙ ንቡር ክስታይ ክምለስ ከዓ ተስፋ ንገብር ማለት እዩ። ኣብዚ ከም ንሪኦ ዘለና ኣብ ስእሊ ሕጂ ቀዳመይቲ ሚኒስተር ኣርና ሶልበርግ ማለት እዩ ናይ ኖርወይ ምስ ሚኒስትር ጥዕና ቤንት ሆይ ማለት እዩ፣ እዚ ሰላም እንዳተባሃሉ ከለዉ ማለት እዩ። ዳርጋ እቲ ምውዳእ ናይቲ ናይ ኮቪድ ስታይ ኣብ ፕረስ ኮንፈረንስ እንዳሃቡ ከለዉ ትማሊ ዓርቢ ማለት እዩ። ሕጂ ኩሉ እቲ ንቡር ነገራት ምዝንጋዓት ኣብ ክለባት ድዩ፣ ሙዚቃታት፣ ኮንሰርትታት ድዩ፣ ገለ ኩሉ ናብ ንቡር ክምለስ እዩ። ብዙሕ ሰብ ከዓ ብሓጎስ ብስታይ የብሎ ኣሎ። ምክንያቱ እዚ ሕማም ካብ ዝመፅእ ብዙሕ ነገራት እዩ ተራእዩ ኣብ ዝተፈላለየ ሃገራት ማለት እዩ። ምክንያቱ ምቕያድ ብብዝሒ ኣብ ገዛኻ ምዕፃው ብዙሕ ክንደይ ናይ ቫዮለንስ ገለመልታትን ካልእን ተራእዩ፣ ናይ ስነ ኣእምራዊ ሽግራት፣ ናይ ስራሕ ፀገማት ኣብ ዓለም እውን ከምኡ ማለት እዩ። ምክንያቱ መብዛሕትኡ እቲ ሕማምሲ ብምትንኻፍ ብስታይ ስለ ድሓልፍ ብትንፋስ ገለ ስለ ዝበሃል ዳርጋ ብዙሕ መእከቢ ቦታታትን ናይ ስራሕ ትካላትን ተኣልዮም ዳርጋ እቲ ስራሕሲ ብኣካል ዘይኮነ ብዲጂታል ወይ ከዓ ብኮምፒውተራይዝ ኮይኑ ኣብ ገዛኻ ኮይንካ ጥራይ ትራኸብሉ ስታያት እዩ ተቐይሩ ነይሩ። ሕጂ ግን ዳርጋ ናብቲ ንቡር ስታይ ስለ ድምለስ ዘሎ ኣብ ኖርወይ ብጣዕሚ ብሓጎስን ብብርቱዕ ስታይን እዮም ድቕበልዎ ዘሎ ማለት እዩ። ብዙሓት ብሃንቀውታ ቅበሎ ዳርጋ እቶም ናይ ብዙሕ ናይ መዘናግዒ ቦታታት ዘሎ ክለባት ድዩ ናይ ስፖርት መዘናግዕታት ድዩ ካልእን ኩሉ ብዓቢ ሓጎስ እዮም ተቐቢሎሞ ዘሎ ማለት እዩ። ሰብ ከዓ ከም ድላይ ማለት እዩ ካብ ናብ ድንቀሳቐሰሉ፣ ብዙሕ ስታይ ደየብለሉ፣ ዋላ ኣብ ህዝባዊ መጓዓዝያ ንኣብነት ከም ኣውቶቡስ ድዩ ታክሲ፣ ብዙሕ ግዜ ክስታይ ክትገብር ኣለካ ስለ ትበሃል እዚ ማስክስ ማለት እዩ። ሕጂ ግን ዳርጋ ስታ ስለተኣለየ ዳርጋ ሰብ ከዓ ዳርጋ ንእሽተይ ዋላ ይኹን ኣብቲ ደቕመጦ ሃገር ማለት እዩ ግን ከም ሓደ እፎይታ ይስምዖ ማለት እዩ። ኦኬ፣ ክቡራት ተኸታተልቲ መደብ ኤትዩብ፣ ናይ ሎም መዓልቲ ነዚኣ ንእሽተይ ሓበሬታ ክበኩም ኢለ። ኣብ ቀጻሊ ግን ሞር ካልእ ትምህርታውን ሓድሽ ሓበሬታ ብጀካ እቲ ናይ ኖርዌጅያን ትምህርቲ ንህቦ ማለት እዩ ከምፀልኩም እየ። ክሳብ ሽዑ፣ ስጋብ ኣብ ቀጻሊ መደብ ንራኸብ ከዓ ኩሉ ሰሰናይ እንዳተመነኹ ብዝተኻኣለኩም መጠን ከዓ ሳብስክራይብ ኣብ ምግባር ከምኡ ከዓ ላይክ ከምኡ ከዓ ሼር ኣብ ምግባር ከዓ ተሓባበሩና ኢኹም። ስለቲ ኩሉ ምትሕባርኩም ከዓ ብልቢ የመስግነኩም። ኩሉ ሰሰናይ ከዓ ይምነየልኩም። ሰላም ቅነ።